That's why እዮም ከዓ ገንዘብ ናቶም ከራብሑ ዝደልዩ። So እንታይ ክትገብር ክትኽእል ኣለካ? ከም ኤዲት ምግባር ክኸውን ይኽእል እዩ፣ ቢዝነስ ማኔጅ ምግባር ክኸውን ይኽእል እዩ። ብሓፈሻ ንስኻ ኣብ ገዛ ኮንካ ንኻልኦት ሰባት ትህቦ ኣገልግሎት ክኸውን ይኽእል ኣለዎ። ናብዚኣቶም ክትመፅእ ተኾንካ እዞም ሰባት እዚኣቶም ናይ ለ ሰባት ኣብ ምንታይ እዮም ዝነብሩ ክትፈልጥ ክትኽእል ኣለካ። Ladies and gents፣ ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉእ ተስፋ እየ። So እምበኣርከስ ኣብ ታብኔል ርኢኹሞ ከም ዝመፀኹም፣ ኣብ ስክሪን እውን ኣብዛ ከም ዝረኣየኩም ዘሎ ኣርእስቲ ናትና ኣብ ኣፍሪቃ ብኸመይ ሚልዮነር ትኸውን ዝብል ቪድዮ ኢና ኣልዒልና ሎሚ ክንዘራረብ ማለት እዩ። So ቅድሚኡ ግን ኣብ ኣፍሪቃ ብኸመይ ሚልዮነር ትኸውን ዝብል ኣርእስቲ ቅድሚ ምልዓልና ማለት እዩ፣ ብድሕሪ ናይዚ ዘርእየኩም ዘለኹ ዋይት ቦርድ ማለት እዩ፣ ብድሕሪኡ ሓደ ኮንሰፕት ኣሎ፣ ናብኡ ክወስደኩም እዩ ማለት እዩ። ኦኬ፣ so ኣብዚ ስክሪን ናትና ከም ትርእይዎ ዘለኹም ክልተ ነገር ኣቐሚጠ ዘለኹ። ኣብዚ ገንዘብ ኣለና ማለት እዩ። ኣብዚ ከም ትርእይዎ ዘለኹም ከዓ ስእሊ ወይ ከዓ ናይ ግዜ ስእሊ ናይ ሰዓት እዩ ዘርኢ ዘሎ። ኣብዚ ከም ትርእይዎ ዘለኹም ሕጂ ክልተ ዓይነት ሰባት ከም ዘለዉ ንምርዳእ እዩ። ቅድም ኢልና እንታይ ኢልና ነርና? ኣብ ኣፍሪቃ ብኸመይ ሚልዮነር ትኸውን? So እንድሕር ደኣ ተዘይተረዲእካ፣ እንድሕር ደኣ ተዘይኣሚንካሉ፣ እንድሕር ደኣ ክኸውን ይኽእል እየ ኣነ ተዘይልካ፣ እዚ ንዛረቦ ዘለና ዕሽነት ኮይኑ ክስማዓካ ይኽእል እዩ። ድንቁርና ክመስለካ ይኽእል እዩ፣ ዕብዳን እውን ክመስለካ ይኽእል እዩ። So እዚ ቪድዮ ንዓኻ ኣይኮነን ማለት እዩ። ኣብ ኮመንት ከድካ ኣይከኣልን እዩ ኢልካ ምፅሓፍ ኣየድልየካን እዩ። ምክንያቱ ነዛ ቪድዮ ሰርሓ ከለኹ ኣነ ንሓደ ሰብ ኢለ እየ ዝሰርሓ። ሓደ ሰብ ነዛ ኣይድያ እዚኣ ወሲዱ ሞኒታይዝ ተገይርዋ ክሰርሓሉ ትኽእል እያ። ተሰሪሓትሉ እዚ ሰብ እዚ 100 ሰባት ክሕግዝ ይኽእል እዩ፣ 100 ሰራሕተኛታት ክገብር ይኽእል እዩ። እንዳስ ከም ኮሚኒቲ ክንዓብየሉ ንኽእል ሲስተም ማለት እዩ። ኦኬ፣ but ብዝግባእ ክገልፀልኩም እየ። ኣብዚ ሕጂ እንታይ ኣለና ከም ትሪእዎ ዘለኹም? ገንዘብ ኣሎ፣ እንደን ሰዓት ኣሎ። Let's say ንበል 10 ሚልዮን ሎሚ ክበካ እየ። ኦኬ፣ ገንዘብ ዲኻ ትፈቱ? የስ። 10 ሚልዮን ክበካ እየ፣ ፅባሕ ክትመውት ኢኻ። ገንዘብ ቫልዩ የብሉን። ፅባሕ ትነብሮ ካብ 10 ሚልዮን ስለ ዝዓቢ፣ then oh my God፣ ዘይነብር ተኮይነ እንታይ ክዓብሰለይ ክትብል ኢኻ ማለት እዩ። The same ኣብ ክልተ ክላሳት ኣለዉ። ኣበየናይ ክላስ ኣለኻ ዘይትፈልጥ ተኾንካ ኩሉ ነገር ፐርሰናል ጌርካ ኢኻ ትወስዶ። ንዓኻ ፀርፊ ኮይኑ ይስማዓካ፣ ንዓኻ ዝፀርፈካ ዘሎ ኮይኑ ይስማዓካ ይኽእል። Or ዘይርትዓውነት ዝበሃል ውፅኢት ከምፅእ ይኽእል እዩ። ኦኬ፣ so ሕጂ ገለ ሰባት ወይ ከዓ እዞም ሀ ንበሎም፣ እዚኦም ለ ንበሎም ማለት እዩ። እዞም ኣብ ሀ ዘለዉ ዓይነት ሰባት ዝነብሩ ኩሉ ነገር ዝገብርዎ ዋላ መንብሮኦም ገንዘብ ንምቁጣብ እዩ። ዋጋ ቸክ ይገብሩ፣ ዝሕሽሽዎ፣ ዝበልዕዎ፣ ዝገዝእዎ ኣገልግሎት፣ ዝመሃርዎ ኢንፎርሜሽን፣ ዋላ ንትምህርቲ እዮም ዋጋ ዝርእዩ ማለት እዩ። እዞም ዓይነት ሰባት እዚኣቶም ካሉ ናይ ገንዘብ ፀገም የብሎም። እዞም ዓይነት ሰባት እዚኣቶም ዝነብሩ ግዜ ንምቁጣብ እዩ። ከመይ ገይሮም እንድሕር ደኣ ኣብ ህይወት 10 ዓመት እንድሕር ደኣ let's say ዓመት ክንገብሮ ኢና፣ እዚ ዓመት ዝነብሩ ተልዮም ኣብዚ ውሽጢ 10 ዓመት ግዜ ብምቁጣብ ከመይ ገይሮም 20 ዓመት ክገብርዎ ይኽእሉ? ናይ 20 ዓመት ህይወት ብኸመይ ይነብሩ? ናይ 20 ዓመት ገንዘብ ብኸመይ ይሰርሑ? ናይ 20 ዓመት ትምህርቲ ብኸመይ ይመሃሩ? ናይ 20 ዓመት ብኸመይ ኣብ ውሽጢ 10 ዓመት ከምኡ ይሰርሑ እዮም ኣተኩሮ ዝገብሩ ወይ ኣድህቦኦም ዝገብሩ ማለት እዩ። ሕጂ እዞም ዓይነት ሰባት እዚኣቶም ሞር ግዜ ምቁጣብ እዮም ዝነብሩ። እዞም ዓይነት ሰባት እዚኣቶም፣ እዞም ኣብ ሀ ዘለዉ ሰባት ኣብ ምድማር ህይወት እዮም ዝነብሩ። ኣብ ምድማር ህይወት እዮም ክብለኩም ከለኹ ደሞዝተኛ እዮም፣ 5 to 9 እዮም ሞስትሊ ማለት እዩ። ያ ኣብ ስራሕ እውን ዘይብሎም ክኾኑ ይኽእሉ እዮም። ኣብ ምሽጋር እዮም ዝነብሩ። እዞም ሰባት እዚኣቶም ኣብ ምርባሕ እዮም ዝነብሩ። ገንዘብ ኣለዎም፣ ናይ ገንዘብ ፀገም የብሎም። ገንዘብ ናቶም ከመይ ገይሮም የራብሕዎ ኣብ ምሕሳብ ኣብ ምጭናቕ እዮም ዝነብሩ ማለት እዩ። ኦኬ፣ ግን ክሳብ ኣብዚኣ ተመፂኹም ማለት እዩ፣ 4 ደቂቕ ኮይና ኣላ እዛ ቪድዮ ማለት እዩ። ተመፂኹም ንስኻትኩም ናይ ብሓቂ ክትቕየሩ ትደልዩ ሰባት እዮም። So ብኸመይ ኢኻ ካብዚ ዓይነት ሎወር ክላስ ናብዚኦም ሚድል ክላስ ክትመፅእ ትኽእል? ብኸመይ ኢኻ ናብዚኦም ዓይነት ሰባት እዚኣቶም ክትመፅእ፣ ናብዞም ማእከላይ ህይወት ዘለዎም? ካብዚኣቶም ዝበልፁ ኣለዉ፣ ግን ኣብዚኣ ኢና ሎሚ ክንዛረብ ማለት እዩ። ብኸመይ ኢኻ ክትመፅእ ትኽእል? መጀመርያ ኣበየናይ ሌቨል፣ ኣብ ሀ ዲኻ ዘለኻ ኣብ ለ መልሰለይ ማለት እዩ። ኣብ ሀ ዲኻ ዘለኻ ኣብ ለ? ኣብ ሀ ተሃሊኻ then ናይዚኣቶም ኣብ ሀን ኣብ ለን ከም ዘለኻ፣ ኣበይ ከም ዘለኻ ተዘይፈሊጥካ እዚ ከጋጥም ይኽእል እዩ። እንታይ ከጋጥም ይኽእል እዩ? ዘይርትዓውነት ከጋጥም ይኽእል እዩ። You know፣ ገለ ሰባት too much ገንዘብ ይሕሽሹ፣ ብጣዕሚ ፅቡቕ መካይን ኣለዎ፣ ፅቡቕ ህይወት እዮም ዝነብሩ። Then ንስኻ ኩሉ ግዜ ኣብ ምብስጫው ኢኻ ትነብር። ዋው፣ ከምዚ እንድዮም፣ ከምዚ እንድዮም፣ ከምዚ እንድዮም። ብዛዕባ እዚኣቶም ኔጋቲቭ ጥራይ ኢኻ ትዛረብ። እዞም ሰባት እዚኣቶም ፅዒሮም እዮም ኣምፂኦም። ኦኬ፣ ኩላቶም ኣይኮናን ንብል ዘለና፣ ግን ንስኻ ዋላ ሰሪቖም የምፅዎ ዋላ ፅዒሮም የምፅዎ ሲ፣ ንስኻ ግን ኣብ ህይወትካ ሓደ ኣሉታዊ ኢነርጂ ትእቱ ኣለኻ። ሕማቕ ነገር ጥራይ ኢኻ ናብ ህይወትካ ትእቱ ዘለኻ እንድሕር ብዛዕባ እዚኦም ሕማቕ ትዛረብ ተለኻ። ገንዘብ፣ ፍሪኮንሲ ናይ ገንዘብ ከምኡ ይኮነን ዝሰርሕ። So እዚ ንኸየጋጥመካ፣ ኦኬ፣ ካልእ እውን ፀገማት የምፅእ እዩ። ንኣብነት ኩሉ ነገር ዝዛረብ ንዓኻ ዝመስለካ ኣሎ። You know፣ ከምዚ ንኣብነት ሕጂ ፖለቲክስ ሰባት ከምዚ ክኸውን ኣለዎ፣ ከምዚ ክኸውን ኣለዎ ክብሉ ከለዉ፣ ኣብዚ ክላስ፣ ኣብዚ ናይ ሄ ክላስ ተሊኻ ብዛዕባኻ ኣይኮነን። ኦኬ፣ ብዛዕባ እዚኦም ሰባት እዚኣቶም እዮም ዝዛረቡ ዘለዉ። ብዛዕባ ዓቢ ነገር እዮም ዝዛረቡ ዘለዉ። ንስኻ ግን ኣብዚ ኢኻ ተማርር ማለት እዩ። ኣብ ሄ ተሊኻ ተማርር ጥራይ ኢኻ። ዝኾነ ለውጢ ተምፅኦ ነገር የለን። So እንታይ ኢኻ ትገብር ዘለካ? መጀመርያ ናብዚኣቶም ብኸመይ ክትመፅእ ክትኽእል ኣለካ። ናብዚኣቶም ክትመፅእ ተኾንካ፣ እዞም ሰባት እዚኣቶም ናይ ለ ሰባት ኣብ ምንታይ እዮም ዝነብሩ ክትፈልጥ ክትኽእል ኣለካ። ኣብ ምንታይ እዮም ዝነብሩ? እዞም ሰባት እዚኣቶም ኣብ ምጭናቕ እዮም ዝነብሩ። ኣብ ምንታይ ምጭናቕ? እዞም ሰባት እዚኣቶም ካብ ለ ናብ ሀ ንኸይመፁ ኣብ ምጭናቕ እዮም ዝነብሩ። That's why እዮም ከዓ ገንዘብ ናቶም ከራብሑ ዝደልዩ። So እንታይ ክትገብር ክትኽእል ኣለካ? ሓሳብ ከተምፅእ ክትኽእል ኣለካ። እንታይ ዓይነት ሓሳብ? ነዞም ሰባት እዚኣቶም ገንዘቦም ከራብሓሎም ዝኽእል። ገንዘቦም ከተራብሓሎም ተኾንካ፣ ምስዞም ሰባት እዚኣቶም እንታይ ክትፈጥር ክትኽእል ኣለካ? ኔትወርክ። ኔትወርክ ክህልወካ ክእል ኣለዎ። ምስ ለ ሰባት ኔትወርክ ተሃሊካ፣ ገንዘብ ናቶም እንታይ ክትገብር ኢኻ? በቲ ናትካ ሓሳብ ጌርካ ከተራብሓሎም ኢኻ። ግን እንታይ ክትገብር ኣለካ? ንስኻ ዓብዪ ገንዘብ ክትሓቶ ክትኽእል ኣለካ። ዓብዪ ገንዘብ ኢኻ ክትሓትት ዘለካ። ክባር ነገር ኢኻ። ነብስኻ ከተኽብር ኣለካ። 50 ዶላር፣ 200 ዶላር፣ 600 ዶላር ንዓይ ንምንባረይ ኣኽለኒ ይኮንካ ትብል። ንስኻ ዕላማኻ ኣብዚኣቶም ምንባር ዘይኮነ ናብዚኣቶም ምምፃእ ተኮይኑ፣ then you have to ask big money። Big money ኢኻ ክትሰርሓሎም ዘለካ ነዚኣቶም። 1000፣ 2000 ኣይኮንካ ትሰርሓሎም ዘለካ። We are speaking about 100K, 200K, 1 million ኢና ንዛረብ ዘለና ማለት። Then ከምኡ ትሰርሓሎም ተኾንካ ዓብዪ ገንዘብ ክትሓትት ክትኽእል ኣለካ ማለት እዩ። ንስኻ ናብዚኣቶም ክትመፅእ ኣለካ ማለት እዩ። ኦኬ፣ so እዚ ኣንደርስታንድ ተጌርና፣ እዞም ሰባት ኣብዚ ተሊኹም፣ ኣብ ለ ተሊኹም ከ? ኦኬ፣ ኣብ ሀ ወይ ኣብ ለ ኢለኩም ነይረ። ኣብ ለ ተሃሊኹም ከ እንታይ ክትገብሩ ኣለኩም? ገንዘብ ናትኩም ከተራብሕዎ ኣለኩም። ኣብዚ ምስ መጻኹም ጥራይ ስታክ ክትገብሩ የብልኩም፣ ጠጠው ክትብሉ የብልኩም። እዞም ሰባት እዚኣቶም እንታይ ዝብሉ ኣለዉ? 200,000፣ 300,000 ዶላር ዘለኩም፣ 100,000፣ 50,000 ዶላር ዘለኩም ሰባት ግን ከዓ ገንዘብ ናትኩም ኣብ ምርባሕ ከመይ ተራብሕዎ ይትፈልጡን ኢኹም። ካብታ ምቁጣብ ምስ ሓለፍኩም and then ስቶፕ ዝገበርኩም ሰባት ማለት እዩ። Then እንታይ ክትገብሩ ኣለኩም? ምስዞም ሰባት እዚኣቶም ኔትወርክ ትረኽቡ ኣለኩም። እዞም ሰባት እዚኣቶም ናይ ገንዘብ ፀገም እዩ ዘለዎም፣ ናይ ፍልጠት ፀገም የብሎም። ናይ ፍልጠት ሕፅረት ስለ ዘይብሎም፣ ናይ እዚኣቶም ፍልጠት ተጠቂምካ ገንዘብ ናትካ ከመይ ጌርካ ተራብሕ ክትመሃር ክትኽእል ኣለካ፣ ክትፈልጥ ክትኽእል ኣለካ፣ ክትሓትት ኣለካ፣ ዲፕሎማሲ ክትፈጥር ኣለካ፣ ኔትወርክ ክህልወካ ኣለዎ። ምስ መን? ምስ ዋይ? ምክንያቱ እዞም ሰባት እዚኣቶም ግዜ ኣለዎም፣ ፍልጠት ኣለዎም፣ ብገንዘብ ጌርካ ክትገዝኦም ትኽእል ኢኻ። That's it። ሕማቕ ነገር ኣይኮነን፣ but it's reality እዩ ማለት እዩ። Well, so እቲ ናትካ ዘለኻዮ ሌቨል ደረጃ እንድሕር ደኣ ፈሊጥካ፣ ስለዚ ሕጂ ብኸመይ እየ ገንዘብ ክሰርሕ ክእል ኢልካ ትሓተኒ እንተሊኻ፣ ኣብታ ቀጻሊት ገጽ ናትና ዝካፍለኩም ክኸውን እዩ ማለት እዩ። So ናብኡ ክወስደኩም። ኦኬ፣ so ኣብ ስክሪን ናትና ሕጂ ከም ትሪእዎ ዘለኹም ኣብቲ ሓደ ገጽ መጺእና ኣለና። ንሱ ኸ እንታይ እዩ? ኣብ ኣፍሪቃ ብኸመይ ሚልዮነር ትኸውን እዩ። ኣብ ኤውሮጳ እንተሃሊኹም እዛ ቪድዮ ክትጠቕመኩም እያ፣ ክትከታተልዋ ኣለኩም። ግን ብኸመይ ኢኻ ሚልዮነር ትኸውን ኢና ክንዛረብ። ብኸመይ ሚልዮነር ትኸውን ኢና ክንዛረብ። ብኸመይ ገንዘብ ትሰርሕ ኣይኮና ንዛረብ ዘለና። So ኣብ ኣፍሪቃ ሚልዮነር ክትኸውን ክንዛረብ ኢና። ኣብ ኤውሮጳ ከዓ ክንመፅእ ኢና። We gonna speak about Canada and America ከዓ ማለት እዩ። ሕጂ ኣብ ኣፍሪቃ ብኸመይ ሚልዮነር ትኸውን ገዲፍና፣ መጀመርያ ኣብ ኣፍሪቃ ብኸመይ ገንዘብ ትሰርሕ ክንቅይራ ኢና እዚኣ። ሕጂ ኣብ ኣፍሪቃ ገንዘብ ክትሰርሕ ተኾንካ፣ ገለ ካብቶም ገንዘብ ክትሰርሓሎም ትኽእል ሲስተማት ከካፍለኩም እዩ። ክንምለስ ኢና። Don't worry, okay? ሕጂ ብኸመይ ኢኻ ገንዘብ ክትሰርሕ ትኽእል? Here፣ ናይ መጀመርያ ሓደ ንሰባት ከሰንብድ ዝኽእል ተግባር ርኸብ። ክሬዚ ዝኾነ ኣይድያ፣ ኖርማል ዘይኮነ ኣይድያ። እዚ ዓይነት ሲስተም ኣብ ምንታይ እዩ ዝሰርሕ ተሪኽሞ? መብዛሕትኦም ኣብ ሶሻል ሜድያ ዕዉታት ዝኾኑ ሰባት ኖርማል ሰብ ዝኾኑ ይኮኑ። ክሬዚ ዝኾነ ኣይድያ እዮም ከምፅኡ ዘለዉ። ንማዘርኩም ዲኹም፣ ንስድራ ቤትኩም ዲኹም፣ ንከባቢኹም ዘለዉ ሰባት ኣሪኽሞም፣ "Are you crazy? ሕሙም ዲኻ? ፅሉል ዲኻ?" ክብሉኻ ከለዉ። That's it። ሰባት ንዑ እዮም ዝደልይዎ። So ኣብ ሶሻል ሜድያ ኣብ ዝተፈላለዩ ነገራት እንድሕር ትሰርሕ ተኾንካ ወይ ከዓ ሰባት ክገዝኡኻ ተኾይኖም፣ ንዓኻ ክገዝኡኻ ተኾይኖም፣ ዝኾነ ክሬዚ ዝኾነ ነገር ክሰርሕ ኣለካ። ናይ ፅሉላት ክሰርሕ ትኽእል ኣለካ። ፅሉል ክትኸውን ኣለካ ኣይኮንኩን ዝብል ዘለኹ፣ but እቲ ናትካ ተምፅኦ ሓሳብ ካብቲ ኖርማል ዝበሃል ነገር ዝወፀ ክኸውን ክእል ኣለዎ ማለት እዩ። ካልእ ሂር ፀገማት ፍታሕ። ኣብ ቁፅሪ 2 ኣብ ኣፍሪካ ገንዘብ ክትሰርሕ ተኾንካ ፀገማት ፍታሕ። ብፍላይ ከዓ እንድሕር ዜሮ ገንዘብ ተሃሊካ፣ ዜሮ ኣታዊ ተሃሊካ፣ ካብ ዜሮ ትብገስ ተሃሊካ፣ ካብ 0 ክሳብ 100 ዶላር ዘሎ ደረጃ እንድሕር ክትመፅእ ተኾንካ ንኣሽቱ ፀገማት ናይ ገዛኻ ክትፈትሕ ትኽእል ኣለካ። ኣብ ከባቢኻ ዘለዉ ሰባት፣ ኣብ እንዳ ድኳን ኣብ ጎረቤትካ ዘሎ ድዩ፣ ኣብ ጎረቤትካ ዘሎ ዝኾነ ነገር ረኺብካ መበገሲ ገንዘብ ክትሰርሕ ትኽእል ኣለካ። ፀገማት ምፍታሕ ክትጅምር ትኽእል ኣለካ። ኦኬ፣ ሂር ካልእ ገንዘብ ክንሰርሓሉ ንኽእል ዲጂታላዊ ክእለታት እዩ። ዲጂታላዊ ክእለታት ዝበሃሉ ከመይ እዮም? ላይክ ከም ኤዲት ምግባር ክኸውን ይኽእል እዩ፣ ቢዝነስ ማኔጅ ምግባር ክኸውን ይኽእል እዩ። ብሓፈሻ ንስኻ ኣብ ገዛ ኮንካ ንኻልኦት ሰባት ትህቦ ኣገልግሎት ክኸውን ክእል ኣለዎ። ከምኡ ዓይነት ክእለት ክህልወካ ክኽእል ኣለዎ። ከተጥሪ ክትኽእል ኣለካ፣ ክትመሃር ክትኽእል ኣለካ ማለት እዩ። ሳልሳይ ንግዲ ብኢንተርነት። ንግዲ ብኢንተርነት እንታይ ማለት እዩ? ንሓደ ኣብ ከባቢኻ ዝርከብ ዕዳጋ ኣጽንዓዮ፣ መርምሮ፣ ነቲ ዕዳጋ ብኢንተርነት ከመይ ጌርካ ከም ትሸጦ ክትመሃር ኣለካ። ወይ ከዓ ብኢንተርነት ክሸጦ ኣለካ። ብዋትሳፕ ዲኻ፣ ብፌስቡክ ዲኻ፣ ናይ ሶሻል ሜድያ ተጠቂምካ ክሸጦ ክትክእል ኣለካ። ሶ ሂር ኤዲቲንግ ክንእቱ ንኽእል ኢና፣ ቢዝነስ ማናጅመንት ክንእቱ ንኽእል ኢና ማለት እዩ። ኣብዚ ከዓ ብኢንተርነት ኢኻ ትሸይጥ። ኣብ ፌስቡክ ተጠቂምካ ዲኻ፣ FB ንበሎ፣ ዩቲዩብ ተጠቂምካ ዲኻ፣ ቲክቶክ ዲኻ፣ ኦር ኢንስታ ዲኻ ተጠቂምካ ብኢንተርነት ክትንግድ ክትኽእል ኣለካ፣ ነገራት ክሸይጥ ክትኽእል ኣለካ። እዚ ከመይ ጌርካ ትሰርሖ ክትመሃር ኣለካ ማለት እዩ። ካልእ ዘመናዊ ሕርሻ። ዘመናዊ ሕርሻ ማለት ኣብ ከባቢኻ ፍልይ ዝበለ ግን ቀልጢፉ ምህርቲ ከምፃልካ ዝኽእል ነገር ክትሰርሕ ትኽእል ኢኻ። ገንዘብ ንክትሰርሕ እዩ። ኦኬ፣ ካልእ ምብፃሕ ነገራት፣ ደሊቨሪ። ኣብ ሓደ ሆቴል ክትኸይድ ትኽእል ኢኻ፣ ኣብ ሓደ ዓብዪ መኽዚን ክትኸይድ ትኽእል ኢኻ፣ ኣብ ሓደ ሱፐርማርኬት ክትኸይድ ትኽእል ኢኻ። ግድን ኣይኮኑን ቅድሚ ሕጂ ክጅምርዎ እቲ ስራሕ። ከይድካ ነቲ ኣይድያ ምክፋል እዩ። ኣነ ከብፅሓልኩም ይኽእል እየ። ዝተሸገሩ ሰባት፣ ፅጉማት ሰባት፣ ዓይነ ስውራን ሰባት ተለዮም እንተ ኣነ ክሕግዞም፣ ደሊቨር ክገብረልኩም ቁፀሩኒ። ደሊቨር ብዝገበርኩ ቁፅሪ ገንዘብ ንዓይ ትኸፍሉኒ። Then that's it. ኦኬ፣ ካልእ ትሕዝቶ ምፍራይ ኣለና፣ ኣብዚ ኢንተርፕረነርሺፕ ኣለና፣ and ፕሮፌሽናሊቲ ኣለና ማለት እዩ። ሶ ትሕዝቶ ምፍራይ ኮንተንት ክሪኤሽን ማለት እዩ። ኮንተንት ክሪኤት ክትገብር ተኾንካ እንታይ ማለት እዩ? ብዩቲዩብ ብፌስቡክ ገንዘብ ክኽፈለካ ተኾይኑ እዩ። ሶ ንሱ ክኽፈለካ ተኾይኑ ኸ ናብዚ ክትመፅእ ኣለካ። ንሱ ኸ እንታይ እዩ? ሓደ ንሰባት ከሰንብድ ዝኽእል ነገር ክሰርሕ ኣለካ። ናይ ፅሉላት ክሰርሕ ኣለካ ኣይኮንኩን ዝብል ዘለኹ፣ ግን እንታይ እዩ? ፍሉይ ዝኾነ ኣይድያ ከተምፅእ ክትኽእል ኣለካ። እንተ ብኡ መልክዕ ገንዘብ ክትሰርሕ ትኽእል ኢኻ። ኢንተርፕረነርሺፕ is ኖርማሊ እንታይ እዩ? ንሓደ ነገር፣ ኦኬ፣ ንሓደ ነገር ካብቲ ዝነበሮ ናቹራል ባህሪ ናቱ፣ ካብ ተፈጥራዊ ባህሪ ናቱ ወይ ከዓ ካብቲ ናይ ኣረጊት ኣሰራርሓ ናቱ፣ ኦልድ ፋሽን ናቱ፣ ንስኻ ናብ ዝለዓለ መንገዲ ኦር let's say ንኣብነት ሕጂ ንስኻ እንድሕር ደኣ ቶማቶ ክንወስድ ንኽእል ኢና፣ which is ኮሚደረ ማለት እዩ። ኮሚደረ እንድሕር ኣብ ኖርማል ዝሽየጥ ተነይሩ፣ then ኮሚደረ ዝበላሸ ተኮይኑ፣ ነፍሲ ወከፍ ግዜ ሰባት ምስ ገዝእዎ ዝበላሸዎም ተሃልዩ፣ እንተ ንስኻ ማኒፋክቸር ጌርካ፣ which is እቲ ናቱ ፍርያምነት ቀይርካ፣ ካልእ ነገራት ወሳሲካ፣ ሳልሳ ጌርካ ክትሸጦ ከለኻ፣ ዕሹግ ጌርካ ክትሸጦ ከለኻ፣ ኢንተርፕረነርሺፕ እዩ። ኦኬ፣ ፀገማት ሶልቭ ምግባር ማለት እዩ። ፕሮፌሽናሊቲ ኣለና፣ which is ኣብ ኣፍሪቃ ገንዘብ ክሰርሓሉ ትኽእል፣ ዶክተር ክትኸውን ትኽእል ኢኻ፣ መምህር ክትኸውን ትኽእል ኢኻ፣ ኢንጂነር፣ ካልኦት እውን ኣለውና እዮም። በዚ መንገዲ ገንዘብ ክሰርሕ ትኽእል ኢኻ። ግን ናትና ርእስቲ እንታይ እዩ ዝብል፣ ካብዚ ኖርማል እዚ ክትወፅእ ትኽእል ኣለካ። ገንዘብ ምስራሕ ጥራይ እኹል ኣይኮነን፣ ምንባር ጥራይ እኹል ኣይኮነን። ዝሓሸ ህይወት ይግባኣና እዩ፣ ዝሓሸ ደረጃ ክንበፅሕ ንኽእል ኢና። ሶ ብኸመይ ኢኻ ሚሊዮነር ትኸውን? ኣቐድም ኣቢለ በዚ ድሕሪት ከም ዝገለፅኩልኩም እንታይ እዩ? ሚሊዮነር ክትኸውን እንተኾንካ ነየኖት ክላስ፣ ነየናይ ደረጃ ዘለዉ ሰባት ኢኻ ኣገልግሎት ትህብ ክትፈልጥ ክትኽእል ኣለካ። That's it. መጀመርያ እዚ ቤዚክ ዝበልኩም ዝኾነ ክእለት ክህልወኩም ክእል ኣለዎ። ዝኾነ ኣፍራይነት ወይ ከዓ ፍርያት ክህልወኩም ክእል ኣለዎ። ድሕሪኡ ነየናይ ክላስ፣ ነቶም ሃየር ክላስ ዝበሃሉ፣ ነቶም ኣብ ላዕሊ ደረጃ ግን ግዜ ንምቁጣብ ዝነብሩ ሰባት ንዓቶም ኣገልግሎት ናትካ ክሸይጥ ኣለካ። ባህላ ኣዘራርባ እንታይ ኢና ንብል ዘለና? ፀገማት ፍታሕ ንብል ኣለና። ምሽ ኣብዚ ነቲ ፀገማት ኣብ ክንዲ 100 ዶላር፣ 10 ዶላር፣ 1000 ዶላር ትሰርሕ፣ ዓብዪ ፀገም ከመይ ጌርካ ትፈትሕ ክትፈልጥ ትኽእል ኣለካ። ኖርማሊ ትኽፈሎ ገንዘብ 10,000፣ 5,000፣ 20,000፣ 30,000 ዶላር ክኸውን ይኽእል ኣሎ። ኣትሊስት ወርሓዊ ክኸውን ይኽእል እዩ፣ ዓመታዊ ክኸውን ይኽእል እዩ። It depend ኣበይ ትነብር፣ ኣብ ኣፍሪካ ማለት እዩ። ግን ፀገማት ክትፈትሕ ከለኻ ዓበይቲ ፀገማት ከመይ ጌርካ ትፈትሕ? ዓበይቲ ፀገማት እንታይ እዮም? እዞም ኣቐዲምና ኣብ ለ ዝነበሩ ሰባት ክትፈትሓሎም ትደልዮም ፀገማት ክትፈልጥ ክእል ኣለካ። ዲጂታላዊ ክእለት ኣሎ እዚ። ዲጂታላዊ ክእለት ማለት ንስኻ ነቶም ናይ ነገራት ብኤዲቲንግ ዲኻ፣ ብቢዝነስ ማናጅመንት ዲኻ፣ ብሴልስ ዲኻ፣ ብዝተፈላለየ መንገዲ ከመይ ጌርካ ኢኻ ነቲ ገንዘብ ናቶም ከተራብሓሎም ትኽእል፣ and then ዓብዪ ኣታዊ ክትሓትት ክትኽእል ኣለካ ድሕሪኡ። That's it. Here ንግዲ ብኢንተርነት እዩ ዝብል ዘሎ። እዚ ኸ እንታይ እዩ? ብፌስቡክ፣ ብዩቲዩብ፣ ብቲክቶክ ንብረት ክሸይጥ ኣለካ ምሽ ክንብል ፀኒሕና። ሕጂ ንሕና ሚሊዮነር ክትኸውን ተኾንካ ግን ንብረት ኣይኮንካ ክትሸይጥ ዘለካ። እንታይ ኢኻ ትገብር ዘለካ? ኣዝዮም ክባር ዝኾኑ ነገራት ኢኻ ትረክብ ዘለካ። ዝኾነ ንብረት ጨው፣ ሽኮር፣ በርበረ ኣይኮንካ ትሸይጥ። ኣዝዮም ክባር ዝኾኑ ልዕሊ 1000፣ 2000 ዶላር ክሽየጡ ዝኽእሉ ነገራት ረኺብካ ኣብዘን ክሸይጥ ክትኽእል ኣለካ። ኣገዳሲ ተኾይኑ ድሕር ካብ ቻይና ክመፁ ተልዮም፣ ካብ ህንዲ ክመፁ ተልዮም፣ ካብ ኤውሮጳ ክኣትዉ ክወፁ ተልዮም፣ and then ክሰርሖ ትኽእል ኣለካ ማለት እዩ። ግን እንታይ ክትገብር ትኽእል ኢኻ? ብኢንተርነት ኢኻ እቶም ገዘእቲ ትረኽቦም። ፌስቡክ፣ ዩቲዩብ ተጠቂምካ ንስኻ ስእሊ ጥራይ ፖስት ትገብር፣ ኣዝዮም ክባር ዝኾኑ ንብረት ግን እቶም ሃየር ክላስ፣ እቶም ኣብ ለ ዝነበሩ ሰባት ንሳቶም ክገዝኡልካ ከለዉ፣ ንሳቶም ዋጋ ይርእዩን እዮም። ንሳቶም እንታይ እዮም ዝርእዩ? እንታይ ዓይነት ኣገልግሎት ክትቦም ኢኻ ንስኻ እዮም ዝርእዩ ማለት እዩ። ካልእ here ዘመናዊ ሕርሻ ዝብል ኣለና። ዘመናዊ ሕርሻ by the way ኣነ እንድሕር ናብ ኣፍሪቃ ተመሊሰ ሚሊዮንስ፣ ሚሊዮንስ፣ ሚሊዮንስ ገንዘብ ክሰርሓሉ ዝኽእል ሲስተም እዩ። ኦኬ? So ብኸመይ ኢኻ ክሰርሕ ትኽእል? ምክንያቱ ኣብ ኣፍሪቃ እንድሕር ትነብር ሃሊኻ እቲ ዝነብርዎ ዘለዉ እቲ ናይ ሕርሻ ሲስተም is old። 3 ወርሒ፣ 4 ወርሒ እዮም ሓደ ነገር ንኽፈርየሎም ዝፅበዩ። ዓመት እዮም ንሓደ ነገር ክፈርየሎም ዝፅበዩ። So ስኻ እንታይ ክትገብር ትኽእል ኢኻ? You don't have እንታይ ኢለኩም ነይረ ኣነ? ክሬዚ ዝኾነ ነገር ክሰርሕ ኣለካ ኢለኩም ነይረ። ንስኻ ገንዘብ የብልካን፣ ኣብ ሀ ሌቨል ኢኻ ዘለኻ። So እንታይ ኢኻ ክትገብር ዘለካ? Just ኣዝዮም ሃብታማት ዝበሃሉ ኣብ ከባቢኻ ኣብቲ ትነብሮ ዘለኻ ሃገር ዝነብሩ ሰባት ብሕርሻ ማለት እዩ፣ ግን ኦልድ ዝኾነ ኣረጊት ዝኾነ ሲስተም ዝጥቀሙ ዘለዉ ክትረክብ ኣለካ፣ መፅናዕቲ ክትገብር ክትኽእል ኣለካ። Then ድሕሪኡ ንስኻ መፅናዕቲ ናይ ዘመናዊ ሕርሻ ከዓ ትገብር። እንታይ ዓይነት ማሽናት ኢኻ ካብ ቻይና ክትእትወሎም ትኽእል? እንታይ ዓይነት ማሽናት እየን ካብ ኣሜሪካ ክትእትወሎም ትኽእል? እንታይ ዓይነት ማሽናት ኢኻ ካብ ዱባይ ክትእትወሎም ትኽእል? መፅናዕቲ ትገብር። ክትገዝእ የብልካን፣ ገንዘብ የብልካን ንስኻ። So እንታይ ክትገብር ኣለካ? ክትከይድ ኣለካ። ናበይ? ናብቶም ሕርሻ ዝሸጡ ሰባት። So ከይድካ ከምዚ ዓይነት ክንሰርሕ ንኽእል ኢና እኮ። ከምዚ፣ ከምዚ፣ ከምዚ ዓይነት ማሽናት ኣሎ፣ ከምዚ ክነምፅእ ንኽእል ኢና። እዚ ዓይነት ማሽናት እዚ ኣብ ወርሒ እቶት ናትኩም ከፍርየልኩም ይኽእል እዩ፣ and then we can do it። ብዕራይ ትራክተር ጌርና ኣብ ክንዲ ንሓርስ ኣብ ውሽጢ ሓደ መዓልቲ ናይ ወርሒ ስራሕ ክንሰርሕ ንኽእል ኢና። ሓሳብ ኢኻ ተካፍሎም። ናይ ገንዘብ ፀገም የብሎም እዞም ሰባት እዚኣቶም፣ ክምፅኡልካ ይኽእሉ እዮም። But ኣብ ዘመናዊ ሕርሻ እንድሕር ደኣ ከድካ ተካፊልካዮም፣ ኣብ ዝኾነ ኣብዚ ዘካፍለኩም ዘለኹ ስራሕ ነቶም ሃብታማት ከድካ ምስ ኣካፈልካዮም ናይ ምሳኻ ኣይንሰርሕን ኢና ክብሉኻ እዮም። ስለዚ ሓደ ኣይኮናን ንዛረብ። ኣገዳሲ ተኾይኑ ዋላ ን1000 ሰባት ክትሓትት ክትኽእል ኣለካ። That's what I do። ናይ መጀመርያ ቢዝነስ ናተይ ማለት እዩ ብ400 ብር እየ ጀሚረ። And ዜሮ ማለት እዩ። ሓደ ዓርከይ መፅዩ፣ ሄይ ፋዘረይ፣ ግድን ክትመሃር ኣለካ ኢልንስ ይመሃር ኣለኹ ንክብሎ እንታይ ክትምህረኒ ትኽእል? ኦኬ፣ ኣነ ኮምፒውተር እመሃር ኣለኹ፣ and then ኮምፒውተር ኣፅንዕ ኣለኹ፣ ክምህረካ ይኽእል እየ ብነፃ፣ ግን ሓደ ሰብ ተምፅእ ትኽእል ተኾንካ። ያ ሓደ ሰብ ከምፅእ ይኽእል እየ ኣነ፣ it's okay። ክንደይ ክኸፍል ዝኽእል? ንሱ 200 ክኸፍል ይኽእል እዩ። ንወርሒ 200 ብር ኢና ንዛረብ ዘለና። And 400 ሰለስተ ሰባት ምስ ኣኸሉ ክልተ ወንበር ትሕዝ ገዛ ገይረ፣ 400 ናይ ሓደ ወርሒ ገዛ ክራይ ከፊለ፣ and ናይ ዝመፅእ ዝነበረ ገዛ ክራይ እንታይ ከም ዝኸፍል ኣፍልጦ ኣይነበረን። ጀሚርና፣ and then ፈቲናዮ። And ኣብ ውሽጢ ሓደ ወርሒ ልዕሊ 20 ተምሃሮ ክንረክብ ክኢልና፣ ናይ እንግሊሽ፣ ናይ ኮምፒውተር፣ and then ኤዲቲንግ ክመሃር ጀሚረ ኣነ ብኡ ከለኹ፣ and ክምህር ጀሚረ። It's crazy። 200 ተምሃሮ ነይሮምኒ፣ and then 200 ተምሃሮ 50,000 ንወርሒ ንሰርሕ ነይርና ማለት እዩ። ግን እዚ ሕጂ መበገሲ እዩ። ናብዚ ምስ መፃና ከካፍለኩም እየ። መበገሲ እዩ፣ ናብዚ ክመፅእ ኢና። How I like crazy ዝኾነ ገንዘብ ዝሰራሕኩሉ ሲስተም ከካፍለኩም እየ። But here ሕጂ ክትሓትዎም ከለኹም ንስኻትኩም ሪጀክት ክገብርኹም ይኽእሉ እዮም። ኖ ክብልኹም ይኽእሉ እዮም። ምክንያቱ ኣብ ለ ዘለዉ ሰባት ምስ ሀ ንሀ ዘለዉ ሰባት like ብጣዕሚ እዮም ዝንዕቕዎም። ኣብ ኣፍሪቃ ኮንኩም ንዝኾነ ሰብ ሃብታም ፀሓፍሉ ኢኹም፣ ኣይምልሱልኩም እዮም። But do it again, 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 again። ኣገዳሲ ኮይኑ 1000፣ 2000 ግበርዎ ማለት፣ 1000፣ 2000 ሰባት ሕተቱ ማለት እዩ። And that's how ገንዘብ ክሰርሑ ትኽእሉ ማለት፣ because ብዛዕባ ሚሊዮነር ኢና ንዛረብ ዘለና። ኖርማል ክትኸውን ተኾንካ ኖርማል ሰብ ምዃን ጥራይ የድልየካ ማለት እዩ። ካልእ ምብፃሕ፣ ደሊቨር ምግባር፣ እንተ ወዳይ ኢለኩም ነይረ። ደሊቨር ግበሩ፣ ምብፃሕ ሓቀይ። But ሕጂ ግን እንታይ እዮም ደሊቨር ክትገብሩ ዘለኩም? ሃይ ኳሊቲ ዝኾኑ ነገራት፣ ኣዝዮም ክባር ዝኾኑ ነገራት እዮም ክትረኽቡ ዘለኩም። ሃይ ኳሊቲ፣ it's like normally ልዕሊ 2000 ዶላር ድዮም 3000 ዶላር ዝሽየጡ ንብረት ንስኻትኩም ከመይ ጌርኩም ብውሑስ መንገዲ ከተብፅሑሎም ትኽእሉ ነቶም ኣብ ለ ዘለዉ ሰባት፣ ነቶም ቢዝነስ ኦውነርስ፣ ቢዝነስ ዝውንኑ ሰባት፣ then you can ክትዘራረቡ ትኽእሉ ኢኹም። ካልእ ትሕዝቶ ምፍራይ እዩ፣ ኮንተንት ክሪኤሽን ማለት እዩ። ብዩቲዩብ ብፌስቡክ ትኽፈሎ እዩ። ባት ኣብዚ ናይ ኮንተንት ክሪኤሽን ናብ ኩሉ ግዜ ናብዚኣ ምምፃእ ክትድልየኩም እያ። ኩሉ ግዜ ኖርማል ክትኸውን የብልካን። ኩሉ ግዜ ኖርማል ጥራይ ክትኸውን የብልካን። እንተ ኖርማል ጥራይ ዘይኮነ ኮንተንት ክሬት ክትገብር ኣለካ። እንተ ሮያሊቲ ክህልወካ ክእል ኣለዎ። ኣዝዮም ንዓኻ ዝኣምኑኻ ተዓዘብቲ ክህልዉኻ ክእል ኣለዎም። ናይ ብሓቂ ኳሊቲ ዘለዎ ነገርካ ክሸጠሎም ክትኽእል ኣለካ። ኣዝዩ ክባር ዝኾነ ኣብ ህይወቶም ፍሉይ ለውጢ ከምፅእ ዝኽእል ክሸጠሎም ክትኽእል ኣለካ። That's what we are doing. So እቲ ትሬደርስ ሕጂ ብዛዕባ ኣብዚ ንምህር ኣለና። And then ብዛዕባ ትሬዲንግ ናይ ትሬደር እየ ኣብዚ ሕጂ እዋን ፉል ታይም ደይ ትሬደር ማለት እዩ። And ብዛዕባ ትሬዲንግ ኢና ንምህር ማለት እዩ። ግን ኣብ ዩቲዩብ ንረኽቦ ኣታዊ ብምሉእ ናትና ግን ኢቭን ኣታዊ ኣይኮነን። ንኻልኦት ሰባት ጊቭ ኣወይ ኢና ንህቦ ማለት እዩ። Okay? So that's ክሰርሖ ዘለካ ነገር። ኢንተርፕረነርሺፕ። ኢንተርፕረነርሺፕ ክንብል ከለና ሕጂ እንታይ እዩ? ሞስትሊ ሰባት ዝመስሎም ከምቲ ዓንተቦ ዝበልኩም ኮሚደረ ኣሎ፣ እንተ ንስኻ ክሸጦ ኣለካ። But ኢንተርፕረነርሺፕ፣ ብዙሓት ኢንተርፕረነርስ and then ሚሊየንስ ዝሰርሑ ሰባት ግን እንታይ እዮም ዝገብሩ? ቫልዩ ኣዲሽን እዮም ዝሰርሑ። What is value addition? ቫልዩ ኣዲሽን ማለት ንስኻ ካብ ሓደ ክፋል ኣዝዩ ኳሊቲ ዘለዎ ነገር ትረክብ፣ ኣዝዩ ኳሊቲ ዘለዎ ዝሽየጥ ነገር ትረክብ እሞ ዝተወሰነ ነገር ኢኻ ትውስኸሉ፣ ዝተወሰነ ምንፅብራቕ ኢኻ ትውስኸሉ፣ ዝተወሰነ ኳሊቲ ኢኻ ትውስኸሉ፣ ዝተወሰነ ትሕዝቶ ወሲድካ and then ዋጋ ሃይ ፕራይስ ጌርካ ምሻጥ እዩ ማለት እዩ። Why? Because ነቶም ኣብ ለ ዘለዉ ሰባት ኢኻ ትሸጠሎም። ሕጂ እዋን ኖርማል ሰባት ኣይኮንካ ትሸጥ፣ ናብ ለ ዘለዉ ሰባት። ነቶም ኣብ ለ ዘለዉ ሰባት ክሸጠሎም እንተኾንካ they don't care ብዛዕባ ፕራይስ፣ ብዛዕባ ዋጋ ኬር ኣይገብሩን እዮም። ንሳቶም ኬር ዝገብሩ ብዛዕባ ግዜን ኳሊቲን ናቶም ክላስን እዩ። ሕጂ ንኣብነት እንድሕር ዳ ተሪኢኹም ላምቦርጊኒ ዝበሃላ መካይን ኣለዋ። ላምቦርጊኒ ዋይ ንምንታይ እዮም ሰባት ዝገዝእወን? ምክንያቱ ኣብ መንገዲ ክትጓዓዝ ከለኻ ኩልኻ ብናይ ትራፊክ ሕጊ ኢኻ ትንቀሳቐስ። 50 ኪድ ተልካ 50 ኢኻ ትንቀሳቐስ፣ 100 ኪድ ተልካ 100 ኢኻ ትንቀሳቐስ። ዋይ? ብዛዕባ ክላስ እዩ፣ ብዛዕባ ናቶም ሌቨል እዩ። ንዓቶም ፊሊንግ እዩ፣ ንዓቶም ስምዒት ዘገድሶም፣ ንዓቶም ዋጋ ኣይኮነን። ሶ ነዞም ሰባት እዚኣቶም ስፔሻል ከም ዝስምዖም ክትገብሮም ተኾንካ፣ ነቶም ኣብ ለ ዘለዉ ሰባት፣ then ኳሊቲ ወሲድካ ንሓደ ነገር ክሸጠሎም ክትኽእል ኣለካ፣ ኢንተርፕረነር ክትኸውን ክትኽእል ኣለካ ማለት። ካልእ ፕሮፌሽናሊቲ እዩ። ብዙሓት ሰባት ሕጂ ኣብዚ ናይ ፕሮፌሽናሊቲ ፀገማት ኣለዉ። What is it? ይመሃሩ ብዙሓት፣ by the way ብዙሕ ዲፕሎማሲ ኣለና። ኣነ ኣብ ኣስመራ ኮሌጅ ዝመሃሩ ሰባት፣ ኣብ ኣፍሪቃ ዘለዉ ተምሃሮ፣ ኣብ ዩኒቨርሲቲ ዝመሃሩ ብዙሓት ሰባት ዲፕሎማሲ ኣለኒ በቲ ስራሕና ምክንያት ማለት እዩ። Because ኣዝዮም ስማርት ዝኾኑ ሰባት ንደሊ ኢና። ምስ ካፒታል ዘለዎም ሰባት ብምርኻብ ትሬደራት ነብል ኢና ማለት፣ but ንኩሉ ሰብ ኣይኮነን፣ ውሑዳት ሰባት እዩ። So here ፕሮፌሽናሊቲ ክእለት ክህልወካ ክእል ኣለዎ። ሓደ ወግዓዊ ክላስ ቆፂርካ እንተ ዩኒቨርሲቲ ከድካ ትመሃሮ፣ PhD ክኸውን ይኽእል እዩ፣ ማስትሬት ክኸውን ይኽእል እዩ። ብኡ መልክዕ ኢኻ ትኸይድ። ዶክተር ክትኸውን ትኽእል፣ መምህር ክትኸውን ትኽእል፣ ኢንጂነር ክትኸውን ትኽእል ኢኻ። The problem is here, guys. ብዙሕ ፕሮፌሽናሊቲ ዘለዎም ሰባት ንመንግስቲ ንኻልእ ሰብ ከመይ ገይሮም ተቆፂሮም ወይ ከዓ ፅቡቕ ስራሕ ብኸመይ ይረኽቡ እዮም ዝሓስቡ። ብዓብዩ እንድሕር ደኣ 15 ዓመት ዝኣክል ሪስክ ጌርካ እንድሕር ደኣ ትመሃር ተሊኻ፣ ናይ ባዕልኻ ስራሕ ዲኻ ኦር ንሃየር ክላስ፣ ነቲ ፕሮፌሽናሊቲ ናትካ ንሃየር ክላስ ከመይ ጌርካ ትሸጠሎም ክትፈልጥ ክትኽእል ኣለካ። ነቶም ለ ዘለዉ ሰባት ከመይ ጌርካ ትሸጠሎም፣ ናትካ ዋጋ ከመይ ጌርካ ተኽብሮ ክትፈልጥ ክትኽእል ኣለካ ማለት እዩ። ድሕሪ እዚ እንድሕር ደኣ ዋንስ ሚሊየነር ትኾንካ፣ ዋንስ ካብዚ ክላስ እዚ ኣብዚ ስታክ ክትገብር የብልካን። እዚ ሓደ ግዜ ሚሊየነር ክገብረካ ይኽእል እዩ። ሚሊየነር ኮንካ ንክትቕፅል ዘይክኽእለካ ይኽእል እዩ እዚ። ሶ እንታይ ክትገብር ኣለካ? ክላስ ክትቕይር ኣለካ። ክላስ ክትቕይር ትኾንካ እንታይ ኢኻ ክትገብር ዘለካ? ክላስ ክትቕይር ትኾንካ ናብቶም ናይ ለ ዝነበሩ ሰባት ክትመፅእ ክትኽእል ኣለካ። እዞም ኣብ ለ ዘለዉ ሰባት ኣብ ምርባሕ እዮም ዝመፁ። ዘለካ ሃብቲ ከመይ ጌርካ ተራብሖ ክትሓስብ ክትጅምር ክትኽእል ኣለካ። ነቲ ናትካ ሃብቲ ናትካ ከራብሑልካ ዝኽእሉ ሰባት ክትረክብ ኣለካ። ዲፕሎማሲ ክህልወካ ኣለዎ፣ ኔትወርክ ክትገብር ክትኽእል ኣለካ ማለት እዩ። ገለ ካብቲ ንዓይ ኣብ ኣፍሪቃ ኣብ ዝነበርኩሉ እዋን ዝነገርኩም ኣልሞስት 50,000፣ 60,000 ዶላር ክሰርሕ ምስ ጀመርኩ ዘጽናዕክዎ ነገር ተልዩ ብዛዕባ ፋይናንሻል ማርኬት እዩ። ፋይናንሻል ማርኬት። ፋይናንሻል ማርኬት እንታይ እዩ? ፋይናንሻል ማርኬት፣ it's ፋይናንሳዊ ዕዳጋ ኢና ንብል ዘለና። So ፋይናንሻል ማርኬት is ዓለም ለኻዊ እዩ። ብዝኾነ ህልው ሃዋህው ናይ ኣብ ኣፍሪቃ ተሊኻ ሕጂ ብዙሕ ግዜ ዘጋጥመካ ስርዓታት ክቕየሩ ከለዉ and then ሃብቲ ናትካ ምስኡ እዩ ዝጠፍእ። ሰባት ግብራልካ ፋይናንሻል ማርኬት፣ ብዛዕባ ፋይናንሻል ማርኬት ክትፈልጥ ክትኽእል ኣለካ። ዓለም ለኻዊ ክትከውን ክትጅምር ኣለካ። ኣብ ናይ ዓለም ለኻውያን ዝኾኑ ንግድታት ካምፓኒታት ኢንቨስት ክትገብር ኣለካ፣ ትሬድ ክትገብር ክትኽእል ኣለካ። ኦር ዕዳጋታት ክትከታተል ክትኽእል ኣለካ። ገንዘብ ናትካ ማልቲፕላይ ክኾነልካ ተኮይኑ፣ ክባዛሓልካ ተኮይኑ፣ እንደን ትኽክለኛ መፅናዕትታት ጌርካ ኣበይ ተዋፍር ክትፈልጥ ክትኽእል ኣለካ ማለት እዩ። ካልእ እውን ኣሎ እዩ። ካልእ መዓልቲ ብዛዕባ እዚ ሃየር ክላስ ክንዛረብ ኢና። ኣብዚ ደረጃ ዝተበፂሖም፣ ንኣብነት ሕጂ ኣነ ዝሰርሖ ዘለኹ፣ መብዛሕትኡ ኣብዚ ዘዳልየልኩም ዘለኹ ካብ ናተይ ተመክሮ እዩ። ዝሰራሕኩሉ and the basic ዝበሃል ገንዘብ ናተይ ዝዳለኹሉ ሲስተም እዩ ኣብዚ ኣካፊለኩም ዘለኹ ማለት እዩ። ጥራይ እቲ ኣይድያ ኣብ ርእስኹም ግን፣ ኣብ ርእሰይ ኣነ ካልእ እየ፣ እንተ ንስኻትኩም ካልእ ኢኹም ማለት እዩ። ኣብ ርእሰይ ኣነ እንድሕር ኣብ ኣንታርክቲካ ተገርካኒ፣ ዋላ ኣብ ሲኦል እንድሕር ተእቲኻኒ፣ I can do business. So the same here. ክላስ ክትቕይር ትኾንካ ብዛዕባ ናይ ኣብ ኤውሮጳ ከመይ ጌርካ ገንዘብ ክትሰርሕ ትኽእል ዝብል ሲስተም ክንዛረብ ኮልና ክንትንክፎ ኢና ብዓብዩ። ባታ ኣብዚ ሕጂ እዋን ኣነ ዝጥቀመሉ ዘለኹ I'm a full day trader ማለት እዩ። ኣብ ፋይናንሻል ማርኬት ብምስታፍ ዕዳጋ፣ ዓለም ለኻዊ ዕዳጋ ክንቀሳቐስ ከሎ ብምግዛእን ብምሻጥን እየ ዝናበር ዘለኹ ማለት እዩ። And then ኣብቲ ናይ ማልቲፕሊኬሽን ዝበሃል ሌቨል ኣለኹ ኣብዚ ሕጂ እዋን። ንስኻትኩም you can do it. You can do it. ንምንታይ እዛ ቪድዮ ናይ መጀመርያ ናይ ኣፍሪቃ ቀዳምነት ሂበዮም? ምክንያቱ ብዙሓት ሰባት they like ኣብ ኣፍሪቃ እዮም፣ ካብ ኣፍሪቃ ክፅሕፉለይ ከለዉ፣ ሕጂ ኣነ ዝህቦ ኣገልግሎት ኩሉ ነገር ክባር እዩ። I don't care ካልኦት ሰባት ክንደይ ብ50 ዶላር፣ ብ100 ዶላር ዝሽየጥ ኣገልግሎት ኣሎ ኢለ ይኣምን እየ። ኣሎ እዩ፣ but ነዚ ኣነ ዘለኽዎ ደረጃ ግን ኣይኮነን፣ ነዚ ኣነ ዘለኽዎ ሌቨል ኣይኮነን። ኦኬ፣ ሕጂ ይፅሕፉለይ ዋጋ ከቢርና ይብሉኒ። ንገሊኣቶም ፀርፊ እዩ ዝኾኑ። ብዛዕባ ትሬዲንግ እቲ ዝተሓተ ናትና ኣገልግሎት 500 ዶላር እዩ። ዝለዓለ it's crazy. And like, wow, you are crazy. ንዓና ኣብ ግምት ዝእተው ኣይኮነን። ድኻታት እንዲና። ከምኡ ኣይኮነን። ድኻታት እንዲና ዝብሉ እቶም ንዓኻ ዝመርሑኻ ዘለዉ ሰባት እዮም ድኻታት ምዃንና ዝእሙና ዘለዉ። ንድኻ ምዃንካ ተኣሚንካ it's ውድቀት እዩ። It's not. ንስኻትኩም እቶም ናይ ኣፍሪቃ ክትገብርዎ ዘለኩም እዚ ነገር እዚ፣ ካብዚ ነገር እዚ ናብ ክላስ ምስ ቀየርካ ኢኻ እንድሕሪኡ ክመፅእ ዘለካ። Then I feel bad, guys. ብጣዕሚ ሕማቕ ዝስምዓኒ because ኣነ እውን ኣብ ተመሳሳሊ ደረጃ ስለ ዝነበርኩ ኣብ ኣፍሪቃ ክፅሕፉለይ ከለዉ ሰባት ብጣዕሚ ሕማቕ ዝስምዓኒ ማለት እዩ። But even እንድሕር ዳ ናይ ብዛዕባ ትሬዲንግ ኣብ ዩቲዩብ ቪድዮ ክፅዕን እየ ዝብል ግምት ኣይነበረኒ ቅድሚ ሕጂ። But ብዙሓት ናይ ኣፍሪቃ ምስ ፀሓፉለይ ኣብ ዩቲዩብ ነፃ ናይ ትሬዲንግ ክላስ ኣዳልየ ዘለኹ ማለት እዩ። So ኣብ ኣፍሪቃ ተሊኹም እዛ ቪድዮ እዚኣ ኣገዳሲት እያ። ሼር ክትገብርዋ ኣለኩም፣ ላይክ ክትገብርዋ ኣለኩም። I want this video ናብ ብዙሓት መንእሰያት ክትበፅሕ ማለት እዩ። And thank you guys. ዝኾነ ሓሳብ ተሃልዩኩም ኣብ ታሕቲ ክትፅሕፉለይ ትኽእሉ ኢኹም። እንዳብ ቀፃሊ ኣገዳሲ ኮይኑ ካልኣይ ፓርት 2 ክሰርሐልኩም ይኽእል እየ። Or ናይ ኣብ ኤውሮጳ ኮንካ ክሰርሓልካ ዝኽእል ሲስተም እውን ዘካፍለኩም ክኸውን እየ። ብኻልእ ቪድዮ እዩ ንሱ ክኸውን፣ ብኻልእ ሓሳብ፣ ብኻልእ ኣይዲዮሎጂ እዩ ክኸውን ማለት እዩ። So ደጊመ ስለምክትታልኩም ኣመስግን። And እንድሕር ደኣ ትሬደራት ክትኮኑ ተኾንኩም or ካብዚ ክላስ እዚ ናብዚ ክላስ እዚ ክትመፁ ተደሊኹም or ብዛዕባ ፋይናንሻል ማርኬት ከተፅንዑ ተደሊኹም፣ ኩሉ ግዜ ምርጫኹም ኣብዛ ቻነል እዚኣ ምስ ኣተኹም and then ኣብዚ ኮርስ ዝብል ዘሎ ኣቲኹም ቤዚክ ዝኾነ ትምህርቲ ክትጅምሩ ትኽእሉ ኢኹም። And ካብኡ ተበጊስኩም ናብዚ ሃየር ክላስ ዝበልናዮ ወይ ከዓ ናይ ሌቨል ክትመፁ ትኽእሉ ኢኹም ማለት እዩ። So thank you.